እሺ። ሄሎ፣ ሃኒኸ ኸዚ ጓል ሒዙላ ሆቴል ይኣቱ ኣሎ። ሆይ፣ ወይ ሕሾት። ሃኒ፣ ከዚ ኣበይ እኒኻ? ላ ሆቴል ኢኻ ትኣቱ ኣለኻ። ትኣቱ ኣሎ። ጠርጣርቲ ሰበይቲ ማለት እዩ። በቃ ምስ ባዕላ እናሃለየስ ብታ ስልኪ ዝተደወለት ኣሚና ማለት እዩ። ትምርዓወኒ ዲኻ ትምርዓወኒ? ዋ፣ ኣነ ተመሪዐ ሓፍተይ በዓል ሓዳር እየ። ሓዳር ማለት እንታይ ማለት? ሓዳር ማለት ደኣ ሰብኣይን ሰበይትን ብሓደ ምሕዳር ማለት እዩ። እሞ ምሳይ ትሓድር ዲኻ? ኣይሓድርን። ኣታ ለለ ሃምዝ ጀሚረን? ኣረ ብትኽክል ሃምዚኣ እንድሕር ተጀሚራማ በቃ ኣርባዕተ ሓሙሽተ ኮይንካ ምኻድ እዩ ማለት እዩ። በይንኻ ምኻድ ኣይተዋፅእ ማለት እዩ። እሺ፣ ካሕሳ። እንታይ ኢና ጌርናኩም ቅሳነት ዘይትህቡና? እንታይ ኢኻ ተኾንካ ሕዝኻ? ትወድኻስ ነታ ከይመሪካ ዝመጸት ጓል ወደይስ ንፋስ ክትውቃዕ ኢላ ወጺኣስ ፎቶ ክስእላ? እንታይ እሞ ተሳእላ? ብኤስኪ እኮ እዩ ስኢልዋ ብዳንጎቴ። ኣላርጂ ገይርላ ደቂሳ እኮ እየ ኔተ። ኮነ ኢልካ ዳ ከተነዓዕቐና ደሊኻ እምበር ፎቶ ስኢልዋስ ኣላርጂ ገይርላ? ዘይለመደቶ ኣስንቢድዋ። ዋ፣ ናይ ተኹሲ ድምጺ እኮ እዩ ኮይንዋ። ኣፕል ኣይፎን እኮ እያ ለሚዳ። ንስኻ ዳ ፎቶ እምበር። ስነ ስርዓት ግበር። እንታይ ባ መከሩ ትደሊ ኣለኻ ንዓይ? ካሕሳ ናይ ኣሜሪካ ዜጋ እኮ እያ። ብዶላር ትኸፍልና። ክንደይ እያ ዘላ? ትኸፍልና ዲኹም ኣይትኸፍልናን? ናብቲ ኤምባሲ ከሲሰ እየ ከድውድወኩም። ኣሽ፣ ህውከት። እንታይ ዝሓወይ፣ በቃ ስቕ ኢልካስ? ካብ ኣሜሪካ ምስ መጸ እንታይ ድዩ ኮይኑ? መንፈስ ድዩ ለይልከ? ካሜራ ለይልዓልስ እንታይ እዩ? እሺ። ኣታ ኣዊ። ዋ፣ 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 ዋ። ገርባ። ዋይ፣ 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 ዋይ። በሎ። ኣይ፣ ያው እዚኣ እኮ እዛ ንፈልጣ እዛ ናይ ቃሉ ቡቲክ ስታይል እያ ማለት እዩ። ስለዚ እቲ ክዳን ባዕሉ ለይኣተየ ያው ለወረዶ መንከራ ለወረዶ በትሪ ርኢኹሞ ኢኹም ማለት እዩ። እና እዚኣ ተላመዱ ተላመድኩም ከኣሉ እምበይ። እሺ፣ ባራ ኣፍቃሪት። ኣቤት። ትማሊ ምሸት ስልኪ ደዊለልኪ ነይረ። ተኾንኪ ዘይለዓልክኒ? ሞባይለይ ቻርጅ ወዲኣ ነይረ። ኣብ ፌስቡክ ግን ኦንላይን ሓዲርኪ። ምስ ገዛይ ሓዲረ። መን ደብ ደገ ሓዲርኪ ኢልኪ? ኣብ ፌስቡክ ሲ ኦንላይን ርእየኪ እኮ ይብለኪ ዘለኹ። ኣነ ኸኣ ኣይረኣኻንን ይብለካ ኣለኹ። ርእየኪ እኮ ይብለኪ ኣለኹ። ኦንላይን ሲ ርእየኪ። እሺ ተሪኢኻና እንታይ ዓይነት ክዳን ገይረ ነይረ? እንታይ ይበሃል በቃ ቀለጥ ዝበለ ፋርነት በቃ ስቕ ኢሉ ድርቕ ዝበለ ፋርነት ማለት እዩ። በቃ ድርቕ ዝበለ ኣብ ኦንላይን ርእየኪ የኾነ ግዛ ይሓዲረ። እሺ ለማኒ። ስለ ማርያም ዞም ኣሕዋተይ ኣታይ መወዝኩም መውዙና ዘለኩም ትኸውለይ ስለ ዓይነ ብርኪ። ምስ ዓይነ ብርኪ እናሃለኻ ስለ ዓይነ ብርኪ ኢልካ ክትልምን። ሓድሽ ላምና እኮ እዩ ዝመፀ ኮይኑ ንሱ እዩ ጸኒሕና። ሕዚ ንስኻስ ከመይ ዝበልካ ጠልጠል መንእሰይስ ዋ ሰሪሕኻ ዘይትበልዕ ንስኻስ ክትልምን። ህኩይ እንደ ወዲ ኮይነ ስራሕ ዘይፈቱ። ሰብሲ ካበይ ኣምፂኡ ኮነልኩም ኣይትስከፉ እንዲኹም። ኣነ እኮ ረሃፀይ ኣፍሲሰ ዘይኮንኩስ ደመይ ኣፍሲሰ እኮ እየ እዚ ደረጃ ዝበፂሐኒ ኢኹም። እንታይ ኢኻ ትደሊ? እንጀራ ድኻስ ሕሩጭ መሳሊ ወይ ገንዘብ? ዝተረኸበ ዝሃብኩም ንብሩኸይ። ኣቦ እንኩም በሉ። ሕሩጭ ጌርካየን። ኣታ ምስ ዋይ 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 ንውዕል ድማ ንሃለ። ናበዛና ይንሳንኩም። እዚ እኮ ቃሪ በቃ ሓቂ እኮ እዩ። ሃምዚ በዓል ጣፍ ዶ በዓል ኣፍ ዝበሃል ምስላ እኮ ንትኽክል ሃምዚ እዩ ማለት እዩ። ባዕሉ ኣብ ልመና ናሃለ ኣፎኛ ኮይኑ ስንዴ ዝተናገሮ ቃል ማለት እዩ። እዚ ግን በቃ ተሰኪፉ ቀሪቡ። ቤንሻንጉል ጉሙዝ ቡስኩት ጉሙዝ፣ ቤንሻንጉል ጉሙዝ ቡስኩት ጉሙዝ፣ ቤንሻንጉል ጉሙዝ ቡስኩት ጉሙዝ። ብሽኩት ጉሙዝ። ቤንሻንጉል ጉሙዝ ንማል ብሽኩት ጉሙዝ። ቤንሻንጉል ጉሙዝ ቡስኩት ጉሙዝ፣ ቤንሻንጉል ጉሙዝ። ሄሎ ሄሎ፣ እዛ ጓለይ። እወ፣ ሕጂ ኣትየ። ሕጂ ኣትየ ኣለኹ። ዘይፈልጣ እታ ከተማ። ኣይ፣ ሓድሽ ሓድሽ ከተማ ድዩ? ሃንጊ። ኦሆ። ኣሃ፣ እሺ። እሺ፣ እዛ ጓለይ። እወ፣ ጥንቅቕና በልኹም። እሺ። እሺ፣ እዛ ጓለይ። እሺ። ንመን እየ ዝሓቶ? እዞም ደቀ፣ ደሓን ዶ ዒላትኩም? ሃንግሪ ዋይ ዋይ፣ ባዕሎም ጠፊኦም። እዚኣ ትበሃል ነብራ ነገር እኮ እያ እዚኣ። ባዕልኹም ኣምሲልኩም ይጥየቕ። ኧረ ይኮናን። ወይ በሊዖም በቃ። ኣብቲ ግዛቲ ብልበ ኮይኑ ባኺ። ወይ ወይ፣ ኣታ ባዕለይ ዶ ስራሕ ፈጢረሎ? ችላ ችላ ችላ። ወዮ ተናጊር ተደዊልኩም ወዮ ተጠንቀቕ ተባሂልኩምስ ባዕልኹም ሃንጊ ዲኹም ኢልኩም ትጥየቑ። ባዕልኻ ጠይቕካ ይኾነ ኢሎሚ። ኣይ ንዓስከር ተመርዐ እንዳ ሓዳር ግበር። ለካ መርዓን ሓዳርን እውን እኒሀ ድዩ? ኣንታ ረሲዐዮ እንድየ። ቅድሚ ኢሉ እኮ ንዓይ እኮ ክትርስዐኒ ኢኻ ጸኒሕ ኢልካ። ኣሪገ ደኸ? ሓሊፍካ እንዳ ኸይድካ። ስማዕ እስኪ፣ በሪሕካ እኮ። እንታይ ኮንካ ኣንታ ፋዘር? ኣበይ እኒሀ በራሕ? እዚኣስ በራሕ እኒሀዋ። ብሉባ ጸጉርኻ ኣፍሮ። ኣብዚኣስ በራሕ ትረአየካ ኣላ። ኣንታ በቃ ሕጽር ዝበለ ሕዝማ። ተመርዕኻ ሓዳርካ ግበር ይብለካ ኣሎ። ኣንታ ፋዘረይ፣ ብጣዕሚ ዘፍቅራን ዝፈትዋን ፍቕረኛ ነይርትኒ እያ። ግን ንሱ ድዩ ዝድለ? ትፈትወካ ትፈትዋ ኣይኮ ዝድለ። ካብኡ ከዓ ከም ኣደይ ከም ሓፍተይ ዝሪኣ። ኣንታ ኣይኮነን ከም ሓፍትኻን ከማን ነዃንማ ከም ዓሌት ምሉእ ዋላ። ገርመካ ብጣዕሚ። ኣብ መዓልቲ ሸሞንተ ግዜ ሸውዓተ ግዜ ተዘይረእያ ይሓምም እየ። ንሳ እውን ትሓምም። እሞ እንታይ ዘሕምም እንታይ ዘተሓማምም እኒአኩም? ብሓደ እንዶ ጎጆ ውፅኦ፣ ንሱ እየ እኮ ዝደሊ ዘለኹ። ካብ ዝገርመካ ፋዘር፣ ምሳይ ትውዕል፣ ምሳይ ትሓድር። ንሓንቲ ሰከንድ ወላ እውን ኣይትፍለየኒ። ጽቡቕ ኣለኻ ሕዚ ወደይ። እሞ ሽማግለ ንንመን ንስደዶም? መዓዝ ንኺድ? ቀዳም ዶ ሰንበት ሽማግለ ንልኣኽ? ሽምግልና የድልያን ፋዘረይ። ጓል ሰብ ዶ ኣይኮነትን እያ? ጓል ሰብ እያ እኮ። ዋይ ፋዘረይ ተረደካ ሰብ ይኾነን። እንታይ ደኣ? ኣንታ እታ ሞባይል እዚኣ። ሞባይል? ያው ምስ ሞባይል ኣይንበር እዩ መቸም። ያው ወለድና ግን ሓቆም እዮም። ላብ 30ታት ምስ ተጸጋዕና ወይ ካብ 30 ዝተወሰነ ሕልፍ ምስ በልና ንምንታይ ዘይትምርዖ ትብል ሕቶ ሃምለይ ትቐሪ ኩልና ንፈልጥ ኔና ማለት እዩ። ተምሃሮ ዩኒቨርሲቲ ክሕተትዎም ዘይግቦም። እሺ፣ እንታይ እንታይ እዮም? ናይ ዩኒቨርሲቲ ምግቢ ተመችኩም ዶ? ምቸግንኹም። ኣብ ሓደ ኣንጎሎ ጸኒሑ ምቸግንኹም። ሃገርና። ተዘይተመቸወና እንታይ ትገብሩ ትመስሉ? ቁጽሪ 2። ታሞ ኮይንኪ ቀጢንኪ ምስ ኣደይ ድየ እኒኦ? ገለገሌኽን እኒኽን ኣብ እግሪ ገባዊ ኮፍ ኢልክን እናበዓልክን ታማ ቀጢንኪ ኣይበሃልን። ኣይበሃልን። ቁጽሪ 3። ገንዘብ ክንልእኸልኩም ዶ? ለኣኹልና፣ ንሕና ደኣ እንታይ ክንሰርሕ ኣለና ኢና? ኮፍ ኢልና እኮ ኢና ደፍተርን ቢሮን ሒዝና ንውዕል ኣለና፣ ካልእ የብልናን። ለኣኹልና፣ ገንዘብ ክንልእኸልኩም ዶ ኣይኮነን ዝበሃል። ኣካውንት ክለኣኽለይ እኹል እዩ እዚ፣ እኹል። እኹል እዩ። ቁጽሪ 4። ላይፍ ግቢ ከመይ እኒሆ? ሓደ ሓደ እኒኢኹም ናይ መንግስቲ ደሞዝ ናይ ክልተ ወርሒ ተቐቢልኩም ወዝኩም ምስ ተመለሰ ከምዛ ዘይትፈልጥዋ ናይ ዩኒቨርሲቲ ላይፍ ከመይ እኒኤ ላይፍ እናፈለጥኩም ኣይትሕተቱና። ትፈልጥዎ ኢኹም። ዋ። ያው ሓቃ እያ፣ እኹል እዩ። በቃ ናይ ተማራይ፣ ናይ ዩኒቨርሲቲ ተማራይ ተኾይኑ ያው ኣካውንት ካልኣኸለ እዩ ልበሃል ልብል ለስመረትላ። ትብል ሓሳብ ለስመረትላ ትኽክል እያ መስለኒ ኣነ። ምኽንያቱ ህይወት ተምሃራይ ኮይንካ ህይወት ብጣዕሚ ከቢድ ስለዝኾነ ካብ ካልእ ካልእ ሕቶታት እናሓተትኩም ተጨናንቅዎም ኣካውንት እስኪ ልኣኸለይ ኢልኩም ተተሓትዎም እሞ ተተበስርዎም ዝበለፀ ይመስለኒ። ወሰኖ ቅናኖ። 40 ሚልዮን። 40 ሚልዮን። ኣርባዕተ 40 ሚልዮን። ወይ፣ እቲ ፋራስ ኮይኑሉ። ወመንዲል ፋራ ኮይኑሉ። እዎ። 40 ሚልዮን። 40 ሚልዮን። ኣይኣምነካን። በል ርአ ክነግረካ። ኣነ 200,000 ኣለቂሐዮ ነይረ። እዎ። ሕጂ ናይተን 200,000 400,000 ነይሩ ይበል። ኣነ እውን ሃን መዋራወርም ወይ 5 ሚልዮነር ይኹነለይ። ይኹነል። ክቕበል እየ ኣነ። እሞ ንኸይድ። ወይ፣ ልዕሊ እኮ። ዋ። ኣንታ ንስኻ ኮንካ፣ ኣንታ ኣብዚ ዓዲ ዶ ንስኻ ኣካ? እንታይ ደኣ ኮንካ እቲ ገንዘብ ምውዳእ ድዩ ኣብይካ? ኣንታ እዚኣ ሓንቲ እግራ ጋሪ ክትገዝእ? ኣንታ ሱፋሮ ምስ ይወፅኣ። ብጣዕሚ መንዲል ሽኮር። ኣብዚ እንታይ ድዩ ለስታውሰና ኣነ፣ በቃ ዝኾነ ሓደ ነገር፣ ዝኾነ ነገር ክትገዝእ ከለኻ ወይ ዝኾነ ነገር ክተግኒ ከለኻስ ኣዕርክትኻ ወይ እንደገና እዞም ጠንካራታት ለይኾኑ ኣዕርክትኻ ምሳኻ መፂኦም ልውልዎ ለርእይዎ ኣክሽን ማለት እዩ። ረኣይዎ እሞ ገንዘብ ስለ ዝበፅሖስ ላበይ ላበይ? መንዲል ወርቂ። ወርቂ። ሕጂ ክሳይ እንታይ ይሕሸና? ገዛ ንገዝእ ዶ ይሓይሽስ፣ ብላሽ። እዋ። ኣበይ ኬድና ንዝናነ? እዋ። ወይ ደስ ይሕሸና። ኣንታ ብዛዕባ እንታይ ኢኹም ተዋግዑ ኣታ ዘለኹም? መን ምስ ሃበኩም እዩ መጀመርያ ዶ ኣረጋግጹ ወይ? መን ምስ ሃበኩም እዩ? ገንዘብ ስለ ዝረኣኹምስ በቃ ኣበይ ንዝናነ? እንታይ ንገዝእ? ዋ። ኣንታ እቲ ዝረኸብካዮ ቅርሺ ንወርቂ። እቲ ወርቂ ረኺቡ ገለ ሰሚዕኹም? እዋ። ሰሚዕና። 40 ሚልዮን ሸይጥዎ ሰሚዕኹም? እዋ። ሰሚዕና። እቲ ቅርሺ ኢኹም ትወስዱ መፂኹም። ኣንታ እዋ። መዓሪተይ። እታ ወርቂ። እወ። እታ ትብልዋ ዘለኹም ወርቂ። ከምዚኣ ገይረ ሕዝ ከብላ፣ እታ ሰንካም፣ ነገረኛ ዓንቃፍ ሰበይቲ ነቕኒቓትኒ። ሕልሚ እየ። እወ፣ ሕልሚ። ሕልሚ፣ ሕልሚ ማለት ሕልሚ፣ እወ። ባይ መጺኻ ዶ? እንግዲህ ሃምዚ እዩ በቃ፣ ረይዎ ናይ ሰብ ነገር፣ ናቆ ነገር ክንወስዶ ከለና፣ ያው ሃምዚ እዩ ማለት እዩ። ምኽንያቱ ክምችወካ ከሎ ወይ እንደገና ገንዘብ ክተግኒ ከለኻ በቃ ሃመይ ገይሮም ርኢኹሞ ኢኹም፣ ሃመይ ገይሮም ኣብኡ ኣብ እናተሓሓዝዎ ገለ፣ ገለ፣ ገለ በቃ፣ እ? ታይማ ለይበልዎ ነገር የለ ማለት እዩ። ገንዘብ ምስ ሰኣንኻ፣ ምስ ሸገረካ ግን ናይ መብዛሕትኡ ሰብ ባህርያት ላበይ ሃም ልግምጠል ማለት እዩ። ግን ሃምዚ ክኾን የብሉ እዩ፣ ስሪየስ፣ ትክክል። ንምንታይ ኢኻ፣ አ? ንምንታይ ሰብ ብገንዘብ ይሽወድ? ኣይዋ። እስኪ ኣነስ ሓደ ግዜ በቃ ኣይርደኒ እና እዚስ ታይ እዩ? በቃ ታይ እዩ? ኣነ እዚስ ታይ እዩ? ንምንታይ እዩ ሃምዚ ዝገብር? ስኽራን ድዩ እኒኦ? ኣነ ሃም መስለኒ፣ ሰኺሮም እዮም መስለኒ። እ? First of all, what went through my mind is how stupid am I to actually volunteer for this? ዓለም በሻዕ። It was unbelievably painful. ኣረ ምስዕሳዕስ ጎበዝ ነይሩ። ገለ እዚ ኣፍካ ሃምዚ፣ ሃምዚ፣ እዚ ሓደ ስታይላት ገለ እኒኦ ማለት እዩ። እንታይ እዮም ነይርድአን ኣነ ማለት፣ ናሰኸሩ ድዮም ሃምዚ ዝብለዉ? ወይስ ፈሊጦም ድዮም? ኣነ ኣይርደን ለይ። እንታይ እዩ? በቃ ብዙሓት ደቂ ኣንስትዮ፣ ብዙሓት ዓበይቲ ኣንስቲ ዝተፈላለየ ሃምዚ ይብላ እየና። ወይ ሕሙማት ድዮም? ወይ ዝሰኸሮም ድዮም? እንታይ እዩ ሃምዚ ዝበዝሕ ሎስ እንታይ እዩ? ኣነ ለይርደን ኣሎና። ህፃናት እውን ስለ ዝርእይዎ ንምንታይ ዕላማ እዩ ዝብል ተተብርሁልና ደቂ ዓበይቲ።